ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ነጥብታቱ ብምቕዳም ዜና እንሆ። ምምሕዳር ከተማ ባጽዕ ዘይምኽኑይ ወሰኽ ዋጋታት ኣብ ልዕሊ ዝገበራ ትካላት ሕጋዊ ስጉምቲ ወሲዱ። ኣብ ከተማ መንደፈራን ከባቢኣን መምርሒታት ይጠሓሱ ከም ዘለዉ ተሓቢሩ። ኣብ ፈረንሳ ናይ 120 ቢልዮን ዩሮ ቁጠባዊ ክሳራታት ከስዕብ ከም ዝኽእል ተኣሚቱ። መጠን ብከላ ኣየር ንሳዕቤናት ሕማም ኮሮና ቫይረስ ከዛይዶ ከም ዝኽእል ክኢላታት ጥዕና ኣሚቶም። ዝርዝሩ። ቅድሚኡ ግን ሓበሬታ። ሰለስተ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ካብቲ ሕማም ነጻ ኮይኖም ስለ ዝተረኽቡ ትማሊ 21 ሚያዝያ ነናብ ቤቶም ተፋንዮም። ብ18 ሚያዝያ እውን ሰለስተ ካልኦት ብተመሳሳሊ ኣገባብ ተፋንዮም ምንባሮም ዝዝከር እዩ። ስለዚ ካብቶም ኣብ ኤርትራ ክሳብ ሕጂ ብኮሮና ቫይረስ ዝተለኽፉ 39 ዜጋታት እቶም ሽዱሽተ ተፋንዮም ኣለዉ። ሚኒስትሪ ጥዕና 21 ሚያዝያ 2020። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ መግለጺ ኣውጺኡ፣ ዝርዝሩ ይስዕብ። ናብ ገብረ መስቀል። መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። መንግስቲ ኤርትራ ኣብ ርእሲ እቲ በብእዋኑ ዘውጽኦም መምርሕታት፣ ካብ 2 ሚያዝያ ኣትሒዙ ን3 ሰሙን ዝጸንዕ ናይ ነፍሲ ወከፍ ሰብ ኣብ ገዛ ኮፍ ምባል መምርሒ ብ1 ሚያዝያ ብምእዋጅ፣ ንግብራውነቱ ጥቡቕ ምክትታል ክግበር ምጽንሑ ዝዝከር እዩ። እዞም መምርሕታት እዚኦም ብድምር ቀለቤት ለበዳ ኮሮና ቫይረስ ንምብታኽ፣ መንግስቲ ኤርትራ ካብ ፈለማ ዝተኸተሎ ስትራቴጂ ምክልኻል ንምድራዕን ብምሉእ ኣድማዕነት ንምትግባርን ዝሓለኑ እዮም። ነዚ ለበዳ እዚ ንምቁጽጻር፣ ኩለን ዝምልከተን ኣካላት ብውህደትን ልዑል ተወፋይነትን ኣብ ዕቱብ ስራሕ ተጸሚደን ይርከባ። ክሳብ ሕጂ ካብ መገሻ ወጻኢ ሃገር ብኣየር፣ ባሕርን መሬታዊ ዶባትናን ንዝተመልሱ ዜጋታትን ምስኦም ቀረባ ምትእስሳር ዝነበሮም ስድራ ቤታትን ብጠቕላላ ንልዕሊ 1660 ሰባት ኣብ ኩሉ ዞባታት ሃገርና ን21 መዓልታት ብምውሻብ፣ ንእተጠርጠሩ ሕክምናዊ መርመራታት ብምክያድን፣ ከምኡውን በቲ ሕማም ንእተለኽፉ ዘድሊ ሕክምናዊ ክንክን እናተገብረ፣ ሓደጋ ለብዒ ንምቁጽጻርን ንምቁጻይን ሓያል ጻዕርታት ይካየድ ኣሎ። ምስዚ ኩሉ ግና፣ ብኮሮና ቫይረስ ናይ እተለኽፉ ዜጋታት ቁጽሪ ናብ 39 ደይቡ ኣሎ። መንግስቲ ዘውጽኦ መምርሒታት ከምኡውን ሰብ ሞያ ጥዕናን ክኢላታትን ዝህብዎ ምኽርን ኣስተምህሮን ኣብ ምትግባር፣ ክሳብ ሕጂ ዜጋታት ዘርኣይዎ ተገዳስነትን ዕቱብነትን ሒደት ጥሕሰታት ገዲፍካ ብሓፈሻ ዝነኣድ እዩ። እንተኾነ፣ ባህርይን ሓደገኛነትን ናይዚ ለበዳ እዚ ኣብ ግምት ብምእታው፣ ኣብ ዝሓለፈ ብተዛማዲ ሓጺር እዋን ንለበዳ ኮሮና ቫይረስ ተቖጻጺርናዮ ክበሃል ኣይከኣልን። ኣብ ሓያሎ ሃገራት ብዘገምታ ጀሚሩ ብቕጽበት እናነሃረ ዝመጽእ ዘሎ ለበዳ፣ ሓደገኛ ባህሪ ናይቲ ቫይረስ ዘጉልሕን ተወሳኺ ዕቱብ ጻዕሪ ጌና ከም ዘድልየና ዘረጋግጽን እዩ። በዚ ምኽንያት እዚ፣ መንግስቲ ኤርትራ ድሕነት ህዝብን ሃገርን ንምውሓስ፣ እቲ ኣብ 2 ሚያዝያ ዝወጸ ኣዋጅ ኣብ ቦትኡ ጸኒዑ፣ ኩነታት ለበዳ ብደቂቕ እናተገምገመ፣ ኣብ ሰዓቱ ልክዕነት ዘለዎ ሓበሬታ ክወሃብ እዩ። እዚ ኣብ ግብሪ ውዒሉ ዝጸንሐን ዝቕጽልን መምርሒ እዚ፣ ኣዝዮም ወሰንቲ ንዝኾኑ ልምዓታውን ኣገልግሎታውን ንጥፈታት ቀጻልነቶም ዘውሕስ እኳ እንተኾነ፣ ኣብ ዕለታዊ መነባብሮ ህዝቢ፣ ብፍላይ ኣብቶም ካብ ኢድ ናብ ኣፍ ዝናብርኦም ዜጋታት ዘለዎ ጽልዋ ቀሊል ከም ዘይኮነ ርዱእ እዩ። ኣብተን ንጥፈታተን ብምዕጻው ጥራይ ዘይኮነ፣ ደሞዝ ሰራሕተኛታተን ክኸፍላ ተቐሲበን ዝጸንሓን ንብሕጂ እውን ብመሰረት እዚ ኣዋጅ እዚ ዝቕጽላን ወሃብቲ ኣገልግሎት ትካላት ዝህልዎ ጸቕጢ እውን ግሉጽ እዩ። እንተኾነ፣ ነዚ ሓደጋ እዚ ብዝወሓደ ሃስያ ክንከላኸሎን ከነወግዶን እንኽእል፣ ምስ ዓቕምናን ኩነታትናን ከኣ ካልእ ኣማራጺ ስለ ዘየለ፣ ብቐንዱ በዚ ጽኑዕ ናይ ምክልኻል ስትራተጂ ጥራይ ስለ ዝኾነ፣ ኣብ ትግባረ ናይዚ መምርሒ እዚ ሕጂ እውን ብተወሳኺ ዓቕሊ፣ ተወፋይነትን ንቕሓትን በብወገንና እጃምና ከነበርክት ኣገዳሲ እዩ። ነዚ ለበዳ እዚ ንምቑጻይ ኣብ ዝካየድ ዘሎ ጻዕሪ፣ ህዝቢ ኣብ ኩሉ ኩርናዓት ሃገርና ዘርኣዮ ልዑል ዲሲፕሊን፣ ሓድሕዳዊ ምትሕልላይን ምድግጋፍን፣ ንጽጉማት ምርዳእ፣ ዓቕሚ ምክልኻል ኮሮና ቫይረስ ንምዕዛዝን ሃገራዊ ማዕከን ንምስሳንን፣ ኣብ ውሽጢ ሃገርን ወጻእን ዝተራእየ ልግስን ወፈያታትን መቐጸልታ ዘኹርዕ ባህልና ኮይኑ፣ ደጊምካ ክብርን ምስጋናን ይግብኦ። ኣብ መወዳእታ፣ ኣብ ምክትታል ትግባረ መሰረታዊ መምርሕታት ብልዑል ተገዳስነትን ተወፋይነትን ዝነጥፉ ንዘለዉ ኩሎም ኣካላት ብምምስጋን፣ ኣብ ዝቕጽል እዋን እውን ምክትታሎም ክሕይሉ ሓይሊ ዕማም ይላቦ። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 22 ሚያዝያ 2020። ዝርዝር ዜና። ምምሕዳር ከተማ ባጽዕ ብመሰረት እቲ ሚኒስትሪ ንግድን ኢንዱስትሪን ብ21 መጋቢት ዘውጽኦ መምርሒ መሰረት፣ ኣብ ልዕሊ ዘይምኽኑይ ወሰኽ ዋጋታት ዝገበራ ሃለኽቲ ዝሸጣ ንግዳዊ ትካላት ሕጋዊ ስጉምቲ ወሲዱ። ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝጊ ንኩነታት ዕዳጋታት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ሓሙሽተ ትካላት መሸጣ ኣሕምልትን ፍረታትን፣ 10 ትካላት መሸጣ እኽልን 89 ትካላት ሃለኽቲ ነገራትን ብጠቕላላ ልዕሊ 250,000 ናቕፋ ከም እተቐጽዓ ገሊጹ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ነቲ ብመንግስትን ህዝብን ዝካየድ ዘሎ መኸተ ንምድጋፍን ጽጉማት ወገናት ንምርዳእን ሓገዝ ኣብ ዘበርክትሉ ዘለዉ እዋን፣ ውልቃዊ ሃብቲ ንምኽዕባት ዝግበር ጉያ ብኤርትራዊ ባህልን ስነ ምግባርን ውጉዝ፣ ብሕጊ ድማ ገበን ምዃኑ ዝሓበረ ኣቶ ተወልደ፣ ነዚ ብውሑዳትን ስሱዓትን ነጋዶ ዝረአ ተግባራት ንምግታእ ህዝቢ ዓገብ ክብልን ምትሕብባሩ ከዕዝዝን ኣዘኻኺሩ። ብኻልእ ወገን፣ ነበርቲ ከተማ ባጽዕ ማዕከን መኸተ ኮቪድ-19 ንምስሳንን ጽጉማት ወገናት ንምሕጋዝን ብዝወስድዎ ዘለዉ ተበግሶታት፣ ብጠቕላላ ልዕሊ 153,000 ናቕፋ ኣብ ባንኪ ኣታዊ ክገብሩ ከለዉ፣ ወነንቲ ኣውቶቡሳትን ሚኒባሳትን ከተማ ባጽዕ 19,000 ናቕፋ፣ ትምህርቲ ምዝዋር መኪና ሓበን ድማ 5,000 ናቕፋ ወፍዮም። ብተመሳሳሊ፣ ማሕበር ሰላምን ምትሕግጋዝን ጠዋለትን ባጽዕን ንኣብ ከባቢኦም ዝርከቡ 34 ጽጉማት ሓገዝ ክገብሩ ከለዉ፣ ነባሪ ሽወደን ኣቶ ሚኪኤለ ያዕቆብ ድማ ኣብ ከተማ ባጽዕ ኣብ ዝርከብ ገዝኡ ንዝተኻረዩ ሰለስተ ስድራ ቤታት ናይ ክልተ ወርሒ ክራይ ገዛ ከም ዝሓገዞም ክፍለጥ ተኻኢሉ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ብዝተፈላለዩ ማሕበራት፣ ትካላት፣ ዓድታትን ሰራሕተኛታት መንግስትን ብጠቕላላ ልዕሊ 1,100,000 ናቕፋ ንማዕከን መኸተ ሕማም ኮሮና ቫይረስ ተወፍዩ ኣሎ። ለበዳ ሕማም ኮሮና ቫይረስ ብምግታእ ድሕነት ህዝብን ሃገርን ንምውሓስ ዝወጹ መምርሒታት ኣብ ከተማ መንደፈራን ከባቢኣን ዝተፈላለየ ምኽንያታት እናተፈጥረ ይጠሓሱ ከም ዘለዉ ወኪል ኤረና ሓቢሩ። እቶም ህዝቢ ኣብ ቤቱ ኮፍ ክብል ብዝወሃቦ ፍቓድ ኣብ ዝወጽኣሉ ድማ ምፍንታት ከዘውትርን ምትእኻብ ከወግድን ዘጠቓልሉ መምርሒታት ብፍላይ ኣብ ቅንያት በዓል ፋሲካ ብሰፊሑ ከም ተጣሕሱ እዩ ተራእዩ። ኣኽበርቲ ጸጥታን ካልኦት ኣካላትን ንትግባረ ናይቶም ዝወጹ መምርሒታትን ምቁጽጻር ጥሕሰትን ብትግሃት ይዓዩ እኳ እንተለዉ፣ ዘሰላስልዎ ዘለዉ ዕማም ብዘይ ምትሕብባር ህዝብን ምምሕዳራትን ኣድማዕነት ክህልዎ ስለ ዘይክእል፣ ኣብዚ መዳይ እዚ ዕቱብ ቆላሕታ የድሊ ኣሎ። እዚ ከምዚ ኢሉ እንከሎ፣ ነቲ ኣጋጢሙ ዘሎ ሽግር መዝሚዞም ኣብ ዋጋታት ሃለኽቲ ዘይምኽኑይ ወሰኽ ኣብ ልዕሊ ዝገብሩ ነጋዶ ሕጋዊ ስጉምቲ ይውሰድ እኳ እንተሎ፣ ገና ካብ ጌጋኦም ዘይተኣረሙ ነጋዶ ስለ ዘለዉ፣ እቲ ናይ ምክትታልን ምቁጽጻርን ንጥፈት ብዝሓየለ ክቕጽል ይግባእ። ናብ ትማሊ 21 ሚያዝያ ኣብ ዘውግሐ ለይቲ ኣብ ከተማ ዓሰብን ከባቢኣን ክወቅዕ ብዝሓደረ ሓያል ዝናብን ዘስዓቦ ውሕጅን ኣብ ሰብ ጥሪትን ንብረትን ጉድኣት ኣውሪዱ። በቲ ተፈጥራዊ ሓደጋ ኣብ መስመር ዓሰብ ደባይ ሲማ ሓንቲ ናይ ማይ ቦጥ ናብ ሩባ ጊብዶ ብምጽዳፋ መራሒኣ ብውሕጅ ከም እተወስደ ወኪል ኤርና ሓቢሩ። ኣብ ምምሕዳር ከባቢ ሓርሲሌ ዓድታት መርገብላ፣ ዒሰይታን ዓስቦልን ድማ ልዕሊ 50 ጥሪት ብውሕጅ ክውሰዳ ከለዋ፣ ኣብ ኣባይቲ እውን ጉድኣት ከም ዝወረደ ክፍለጥ ተኻኢሉ ኣሎ። ብዘይካዚ፣ ካብ ከተማ ዓሰብ ናብ ኣቦ ዝዝርጋሕ ዓንድታት መስመር ኤሌክትሪክ ክወድቕ እንከሎ፣ ምንጪ ማይ ከተማ ዓሰብ ኣብ ዝኾነ ዒላታት ሓርሲለ እውን ከፊላዊ ጉድኣት ወሪዱ ኣሎ። ዜና ወጻኢ። ኣብ ፈረንሳ ለበዳ ኮሮና ቫይረስ ንምቁጽጻር ተኣዊጁ ዘሎ ናይ ክልተ ኣዋርሕ እገዳታት ማሕበረ ቁጠባዊ ንጥፈታት ናይ 120 ቢልዮን ዩሮ ቁጠባዊ ክሳራታት ከስዕብ ከም ዝኽእል ተኣሚቱ። ኣብዚ ትካላት፣ ኩባንያታትን ሰራሕተኛታትን ካብ ስራሕ ደው ኢሎምሉ ዘለዉ እዋን፣ መጠን ጃምላ ሃገራዊ እቶት ፈረንሳ ብ32 ሚእታዊት ክጎድል ከም ዝኽእል ክኢላታት ቁጠባ ይጠቕሱ። ኣስታት 10 ሚልዮን ዜጋታት እታ ሃገር ኣብ ከፊላዊ ሽቕለት ኣልቦነት ወዲቖም ከም ዘለዉ ዝሕብሩ ጸብጻባት፣ እገዳታት ማሕበረ ቁጠባዊ ንጥፈታት ክሳብ 11 ግንቦት ተናዊሑ ብምህላው፣ እቲ ኣሃዝ ክውስኽ ከም ዝኽእል ይእምቱ። ብሰንኪ እቲ ተርእዮ፣ ኣብ ባጀት ፈረንሳ ብውሕዱ ናይ 9 ሚእታዊት ሕጽረት ከጋጥም ከም ዝኽእል፣ እዚ ድማ ድሕሪ ካልኣይ ኲናት ዓለም ዝኸፍአ ምዃኑ ይግለጽ። መንግስቲ ፈረንሳ ቁጠባዊ ቅልውላው ንምግታእ ዛጊት ኣስታት 155 ቢልዮን ዩሮ ከም ዝሰልዐ ይሕበር። ኣብታ ሃገር ብሰንኪ ኮሮና ቫይረስ ልዕሊ 20,000 ሰባት ክሞቱ ከለዉ፣ ልዕሊ 155,000 ከም እተለኽፉ ጸብጻባት ይሕብሩ። ሕማም ኮሮና ቫይረስ ብደረጃ ዓለም ከስዕቦ ዝኽእል ቁጠባዊ ሃስያ ቀሊል ከም ዘይከውን እዩ ክግለጽ ጸኒሑ። ልዑል መጠን ብከላ ኣየር ንሳዕቤናት ሕማም ኮሮና ቫይረስ ከዛይዶ ከም ዝኽእል ክኢላታት ጥዕና ይእምቱ ኣለዉ። ንቐጥታዊ ምትሕሓዝ ብከላ ኣየርን ኮቪድ-19 ብዝምልከት ንጹር መጽናዕቲ እኳ እንተዘይተኻየደ፣ ሳዕቤናት ናይቲ ሕማም ልዑል ብከላ ኣየር ኣብ ዘለዎ ከባቢታት ብተዛማዲ ዝዓበየ ምዃኑ እዮም እቶም ክኢላታት ዝሕብሩ። በቲ ሕማም ሕልፊ ካልእ ከባቢታት ኢጣልያ ዝተሃሰየ ዞባ ሎምባርዲያ ምስ ካልእ ከባቢታት እታ ሃገር ክነጻጸር እንከሎ ዝለዓለ ብከላ ኣየር ከም ዘለዎ እዩ ዝጥቀስ። ኣብ ዞባ ሎምባርዲያ መጠን ሞት ኮሮና ቫይረስ 12 ሚእታዊት ክኸውን እንከሎ፣ ኣብቲ ካልእ ከባቢታት ኢጣልያ ግና 4.5 ሚእታዊት ተመዝጊቦም። ብዘይካዚ ኣብ ኣሜሪካ ኣብተን ዝለዓለ ብከላ ዘለወን ከተማታት ዝተራእየ መጠን ሞት ካብተን ካልኦት ከተማታት ብ15 ሚእታዊት ከም ዝዛይድ እዩ ዝግለጽ ዘሎ። ነቲ ጉዳይ ብዝምልከት መጽናዕትታት ይካየድ እኳ እንተሎ፣ ሕማም ኮሮና ቫይረስ ንስርዓተ ምስትንፋስ ዘጥቅዕ ብምዃኑ፣ ምስ ብከላ ኣየር ቀጥታዊ ምትሕሓዝ ከይሃለዎ ከም ዘይተርፍ እዩ ዝሕበር ዘሎ። ዜና ንምዝዛም ኣርእስታቱ። ምምሕዳር ከተማ ባጽዕ ዘይምኽኑይ ወሰኽ ዋጋታት ኣብ ልዕሊ ዝገበራ ትካላት ሕጋዊ ስጉምቲ ወሲዱ። ኣብ ከተማ መንደፈራን ከባቢኣን መምርሒታት ይጠሓሱ ከም ዘለዉ ተሓቢሩ። ኣብ ፈረንሳ ናይ 120 ቢልዮን ዩሮ ቁጠባዊ ክሳራታት ከስዕብ ከም ዝኽእል ተኣሚቱ። መጠን ብከላ ኣየር ንሳዕቤናት ሕማም ኮሮና ቫይረስ ከዛይዶ ከም ዝኽእል ክኢላታት ጥዕና ኣሚቶም። ዜና ተፈጺሙ። ኪዱ ሕጂ።